ሰላም ክቡራት ተኸታተልተይ፣ ከመይ ጸኒሕኩም? ደሓን ዶ ኣለኹም? ጽቡቕ ክትህልዉ ሰናይ ምንዮተይ እዩ። ሎማዓንቲ ኸኣ ኣገዳሲ ኣስተምህሮ ብዛዕባ ፕረፖዚሽን ወይ ከኣ መስተዋድድ ንብሎ፣ ኣብ ትግርኛ በዓል ኢን፣ ኦን ገለ ማለት እዩ። ኣብ፣ ኣብ ውሽጢ ገለ ንብሎ ብትግርኛ ማለት እዩ ኢና ክንርኢ። ናይ ሎማዓንቲ ርእስና ካብ ፕረፖዚሽን ወይ ከኣ ካብ መስተዋድድ ፍልይ ዝበለ ኸኣ እንታይ እዩ? ከምዚ ኣብዚኣ ንሪኣ ዘለና፣ some prepositions for parts of a day። እዚ ሕጂ እንታይ ማለት እዩ? መስተዋድድ ኮይኖም ግን ብዛዕባ ክፋላት ናይ መዓልቲ ዝነግሩና። ንኣብነት ናይ ንግሆ፣ ኣብ ምሸት፣ ገለታት ኣብ ቀትሪ ገለ ንብል ምሽ? ከምኡታት ብእንግሊዝኛ ከመይ ጌርና ንብል ወይ እንታይ ዓይነት ፕረፖዚሽን ንጥቀም ኢና ክንርኢ ሎማዓንቲ ማለት እዩ። መዓልታዊ ኣብ ንጥፈታትና ንጥቀመሎም ስለ ዝኾኑ ኸኣ ኣዝዮም ኣገደስቲ እዮም። ስለዚ ብጽሞና ክትከታተሉ ብትሕትና ይሓትት። ናብ ትሕዝቶ ከብለኩም። ሓራይ፣ ቀዳመይቲ ርእስትና ከምዛ ንሪአን ዘለና ኢን ዘ ኣለወን ማለት እዩ። ነተን ሰለስተ ክፋላት ናይ ግዜ ንብለን፣ እታ ቀዳመይቲ ሞርኒንግ፣ ሞርኒንግ እዚኣ ሕጂ ንግሆ ማለት እዩ። ንግሆ ክበሃል ከሎ ኩሉ ግዜ ካብታ ጸሓይ ትበርቀላ ክሳብ ሰዓት 6 ዘሎ ማለት እዩ። እዚ ሞርኒንግ ይበሃል ማለት እዩ። ካብ ሰዓት 12 ብድሕሪኡ ክሳብ ሰዓት ጸሓይ ትዓርብ ዘሎ ኸኣ ኣፍተርኑን፣ ኣፍተርኑን ይበሃል ማለት እዩ። ምሸት ድማ ጸሓይ ዓሪባ ክሳብ ትድቅስ ዘሎ ግዜ ከኣኒ ኢቭኒንግ፣ ኢቭኒንግ ማለት እዩ። እዚኦም ሕጂ ሰለስቲኦም ክፋላት ናይ መዓልቲ ብዘይካ እቲ ንድቅሰሉ የለን ኣብዚ ማለት እዩ። እተን ነቒሕና ንውዕለን መዓልቲ ጥራይ ማለት እዩ። ከምኡ ጌርና ኣብ ሰለስተ ከፊልናየን ኣለና ማለት እዩ። ሕጂ ነዚአን ክንብል ከለና፣ ኢን ክንጥቀም ንኽእል ኢና። ኢን ዘ ብቕድሚት ክንገብረሉ ንኽእል ኢና። ካልኣይ ከኣኒ ድሓር ክንሪኦ ኢና። ኦን እውን ኣሎ። ኣብዚኣ ግን ሕጂ ናይ ኢን ዘ፣ ኢን ዘ እንድሕር እቲናሎም ብቕድሚኦምሲ እንታይ ትርጉም ኣለዎም? ከምዛ ንሪኣ ዘለና ናይ ዝብል ትርጉም ኣለዎም ማለት እዩ። ናይ ዝብል ትርጉም ይህቦ። ሕጂ ኩሉ ግዜ ናይ ንግሆ፣ ናይ ቀትሪ፣ ናይ ምሸት ክንብል እንተኾይና እንታይ ንብል? ኢን ዘ ብቕድሚት ንውስኸሎም ንኹሎም ነዞም ሰለስቲኦም ክብሎም ዝጸናሕኩ ማለት እዩ። ሕጂ ንኣብነት ኤግዛምፕል ኣሎ ኣብዚ፣ When do you get up in the morning? ይብል ኣሎ። ሕጂ እንታይ ዝብሎ ዘሎ ሕጂ እዚ? ሕጂ ከም ዓንተወይ ርዱእ ስለ ዝወሰድኩ እየ እምበር፣ ሞርኒንግ ብትግርኛ ሕጂ ንግሆ ማለት እዩ። ኣፍተርኑን ከኣኒ ቀትሪ ማለት እዩ። ኢቭኒንግ ከኣኒ ምሸት ማለት እዩ ብትግርኛ ቃል ብቃሉ። እቲ ግዜ ግን ነጊረኩም፣ ካብታ ጸሓይ ትበርቀላ፣ እታ ናይ ንግሆ ኢልናያ፣ ክሳብ ፍርቂ መዓልቲ ዘላ፣ እታ ቀትሪ ትበሃል ከኣ ካብ ፍርቂ መዓልቲ ዘላ ክሳብ ጸሓይ ትዓርብ፣ እቲ ምሸት ንብሎ ድማ ኩሉ ግዜ ክሳብ ንድቅስ ዘሎ ግዜ ካብ ጸሓይ ዕራርቦ ማለት እዩ። ሕጂ when do you get up ተኢሉ መዓስ ኢኻ ትስእ ማለት እዩ። ቤና when do you get up ተኾይና። In the morning እንድሕር እቲላ ከኣ እንታይ ትኸውን ኣላ? ናይ ንግሆ። ራእይዎ ሕጂ። ናይ ንግሆ መዓስ ኢኻ ትስእ? ራእይዎ እዚ ሕጂ። ናይ ንግሆ እያ ትርጉማ ሕጂ ዘላ እዚኣ። ሕጂ ንኣብነት ሕጂ ንሓደ ሰብሲ ናይ ቀትሪ እንታይ ትገብር ክትብሎ ተኾንካ እንታይ ትብሎ ሕጂ? እንታይ ትገብር እንታይ እያ ኩሉ ግዜ? What do you do? ሓቂ ዶ? What do you do? እንታይ ትውስኸላ ሕጂ ናይ ቀትሪ ክትብል ተኾንካ? In the afternoon። What do you do in the afternoon ትብሎ ማለት እዩ። ናይ ቀትርስ እንታይ ትገብር ትብሎ ኣለኻ። ካልኣይቲ ኤግዛምፕል ድማ ረኣይዋ ኣብ ታሕቲ ብፓስት ተንስ ኣላ። እቲኣ ብሲምፕል ፕረዘንት እያ ነይራ። እዚ ሕጂ ሃብቹዋል ኣክሽን ኩሉ ግዜ ንግሆ ትገብሮ ማለት እዩ። እዚኣ ግን ናይ ንግሆ ናይ ቀትሪ ማለት ኩሉ ግዜ ማለት ኣይኮን ትርጉማ፣ ግን እታ ተንስ ስለ ሲምፕል ዘላ እንታይ ኩሉ ግዜ ሃብቹዋል ኣክሽን ኩሉ ግዜ ንግሆስ መዓስ ኢኻ ትስእ ዝብሎ ዘሎ፣ ግን ቃል ብቓል እንተርኢናያ ናይ ንግሆ መዓስ ኢኻ ትስእ ዝብሎ ዘሎ ስፐሲፊክ ንግሆስ ኣይኮነትን። ኣብዛ ትሕቲኣ ዘላ ግን ፓስት ተንስ ስለ ዝኾነት ስፐሲፊክ እያ ማለት እዩ። እታ ግዜ እታ ኢቭኒንግ ዘላ ሕጂ ምሸት ስፐሲፊክ እያ። ሕጂ እንታይ ኢሉ ሕጂ? I watched TV in the evening። I watched TV in the evening። ራእይዎ ሕጂ እዚ እንታይ ዝብል ዘሎ? ኣነ ናይ ምሸት ቴሌቪዥን ሪኤ ነይረ። I watched TV ተልካ ቴሌቪዥን ሪኤ ነይረ ማለት እዩ። In the evening ከዓ ሕጂ ናይ ምሸት ወላ ሓንቲ ናይ ምሸት ከምዚ ገለ ነይረ። ሕጂ ብናይ ምሸት ጥራይ ሓዝዋ ከይትጋገይዋ። ኣብታ ሰንተንስ ናይ ምሸት እቲኹማ እንድሕር ደኣ ትሰርሕ ኮይና ቅንዕትላ ማለት እዩ። ወይ ናይ ምሸት ኢልኩም ክዛረቡ ተደሊኹም in the እትብሉ ኩሉ፣ in the evening። ናይ ንግሆ ክትብሉ ተኾንኩም in the morning፣ ናይ ቀትሪ ክትብሉ ተኾንኩም ከዓ in the afternoon ማለት እዩ። ከምዚኣ ጌርኩም ታሽሙ ተቢልኩማ ኣይትጋገይዋን ኢኹም። ካልእ ከዓኒ in the ከዓ ንሓንሳእ እንታይ ኸውን እዩ? እቲ in the ምስ ኣባዚሕና ድርብ ጌርና ነምፅኦ ንኽእል ኢና። ንኣብነት in the mornings, afternoon, evenings፣ ሶሪ፣ ከምዚ ጌርና ክነብል ንኽእል ኢና። እንተተባዚሑ ከ እንታይ ማለት እዩ? እንተተባዚሑ ከዓ ምሸት ምሸት ማለት እዩ፣ ወይ ከዓ every evening, every afternoon, every morning ማለት እዩ ማለት እዩ። ሕጂ ድሕሪ ተባዚሑ ከምኡ እዩ። ምስ in the ክኣትዎ ክእል እዩ፣ ወላ in the እውን ክነውፅኣሉ ንኽእል ኢና። ወላ ሓንቲ ንኣብነት እንታይ ክትብል ትኽእል ኢኻ? She works mornings ክትብል ትኽእል ኢኻ። ሕጂ ንጎ ንጎ እያ ትሰርሕ ወይ ኣብ ግዜ ንጎ እያ ትሰርሕ ንክትብል ትጥቀመሉ ትኽእል ኢኻ። እታ ብዘይ ብንፅል ዘላ እንታይ ኢልና? ናይ ንግሆ ማለት እያ። እዚኣ ግን ንጎ ንጎ ወይ ከዓ ኣብ ግዜ ንግሆ ገለ ንምባል ኩሉ ግዜ እንጥቀመሉ ማለት እዩ። ኩሉ ግዜ እታ ኣክሽንስ ኩሉ ግዜ እንድሕር ኮይና በዚኣ ንጥቀም። እቲኣ ግን ወላ ንኩሉ ግዜ ደኣ ተብል እምበር እንታይ እያ ትብል ዘላ? ንኖርማል እያ ትነግር ዘላ፣ ንኩሉ ግዜ ኣይኮነን። ብሓፈሻስ ናይ ንግሆ ሰዓት ግን ይትስእ ኢልዎ፣ ግን ኩሉ ግዜ ንግሆ ምዃኑ ርዱእ እዩ ካብቲ ተንስ፣ ካብ ተንስ እምበር ከምዛ ናይ እዚአን ትርጉም የብላን። እዚኣ ግን እቲ ተንስ ገለ ይኹን ዋላ ፓስት ተንስ ይኹን ናይ ግድን። ንኣብነት እዚኣ ፓስት ተንስ ዘላ ራእይዋ ሕጂ፣ I watch TV in the evenings ኢሉ። ሕጂ ኣነ ምሸት ምሸት ቴሌቪዥን ይርኢ ነይረ ብላ ኣሎ። ሕሉፍ ነገር ምሸት ምሸት ዝሪኦ ነበር፣ ሕጂ ግን ይርኢ የለን ማለት እዩ። ኣብዚኣ ናይታ ሽሞንተ ወፂኣ ግን ንሓንቲ ራእይዋ ተብል ኣላ። እቲ ሕጂ ብኮመን ሰንስ እያ ከምኡ ኮይና እምበር ንሓንቲ እያ ትውክል ነይራ፣ ግን እቲ ተንስ ስለ ዝድርኾ ናብኡ ታሽሞ ኮይኑ ማለት እዩ። ንኩሉ ግዜ ኮይና እዚኣ ንግሆ መዓስ ኢኻ ንግሆስ ሰዓት ክንደይ ኢኻ ትስእ ብሓፈሻ ዝብሎ ዘሎ ማለት እዩ። እምበር ራእይዎን ሕጂ እቲ ሓንቲ ንፅል ትኸውን ራእይዋ in the ዘላ፣ እቲ ሓንቲ in the ከዓ ድርብ ትኾይና ኩሉ ግዜ ማለት እያ። ነቲ in the እውን ኣብ ድርብ ጥራይ ግን ክነውፅኦ ንኽእል ኢና። ንግሆ ንግሆ ንኽንብል በይኑ ዋላ afternoons ክትብል ትኽእል ኢኻ፣ evenings ክትብል ትኽእል ኢኻ ማለት እዩ። ዋላ ሓንቲ ምሸት ምሸት፣ ንግሆ ንግሆ፣ ቀትሪ ቀትሪ ንኽትብል ማለት እዩ። እዚአን ሕጂ ትርጉም ናይ in the ክኣትዎ ከሎ ብንፅልን ብድርብን ርኢናዮ። ወይ ከዓ in the ክኣትዎ ከሎ ከዓ በይኑ እንድሕር ደኣ ድርብ ኮይኑ እንታይ ትርጉም ኣለዎ ርኢና ኣለና ማለት እዩ ናይዚኣ። ሓራይ እታ ካልኣይቲ ከዓ ረኣይዋ ሕጂ ብኦን ማለት እዩ። ኦን ኮላ ግን ኣብ መንጎ ታሽሙ ኣለዋ። ሞዲፋይ ዝገብር ማለት እዩ ነቲ ኣበየናይ ኢቭኒንግ። ሕጂ እዚ ኩሉ ግዜ ስፐሲፊክ እዩ ማለት እዩ። ወይ ከዓ ኣበየነይቲ ታሽሙስ ኣጋጢማስ ፍልጥቲ እያ። ኣብቲ ሕጂ ናይ ንግሆ ገለ ጥራይ ኢና ንብል ነርና፣ ኣብቲ in the ጥራይ ዘለዎ። ኣብዚ ግን ኣበየናይ ኣጋጢሙ እንድሕር ደኣ ዝሕብር ኮይኑ ኣብኡ ኩሉ ግዜ ዝሕብረና ኣሎ። ከምኡ ዝሕብር እንተኮይኑ እንታይ ነእትወሉ? ኦን ንገብረሉ ማለት እዩ። ንኣብነት ረኣይዎ ሕጂ ማንደይ፣ ቲዝደይ፣ ቲዝደይ ወይ ከዓ ቱዝደይ ዝበሃል፣ እዚ ትዊስደይ ገለታት ኣይኮነን። ቲዝደይ ወይ ከዓኒ ቱዝደይ ማለት እዩ። ከምኡ ዝንበብ እዚ ኣዋህልና ንእግረ መገድና ኣናብባ ማለት እዩ፣ እቲ ፕሮናንሲዬሽን። እታ ታሽሙ ግን ረኣይዎ ከምዚ መዓልታት ኣሎ። ሕጂ on Monday evening ተልካ ሕጂ ሶኒ ምሸት፣ on Monday afternoon ተልካ ከዓኒ ሶኒ ቀትሪ ትብል ኣለኻ ማለት እዩ። ረኣይዎ ሕጂ ከምዚታት እንድሕር ደኣ ኣለዎ ኮይኑ ዝገልጽ ምስኡ ብጎኒ ኮይኑ መዓልቲ ድዩ ዋላ ካልእ እውን ኣሎ፣ እንታይ ነእትወሉ? ኦን። ምኽንያቱ ወሲንካ ኢኻ ዘለኻ ናይ ነይቲ መዓልቲ ንግሆያ ወይ ናይ ነይቲ መዓልቲ ቀትርያ ወይ ኣበየነቲ ዝነበረት ቀትርያ እንድሕር ደኣ ትዛረብ ኣለኻ ኮንካ፣ ትዛረብ ኣለኻ ማለት እዩ። ሕጂ ኦን ንገብረሉ። ስቕ ኢልካ ናይ ንግሆ ናይ ቀትሪ ክትብል ትኾንካ ግን ከምቲ ዓንተወይ ዝረኣናያ in the ኢኻ ትብል፣ on the ኣይትብልን ኢኻ። እንድሕር ዝኾነ ነገር ኣብኡ ዘየሎ ኮይኑ ኣበየናይ ንግሆ እዩ ስለ ዘይገልጽ ማለት እዩ። ሓራይ ከምዚ ንሪኦ ዘለና ከዓ ኣብ ታሕቲ ረኣይዎ፣ መዓልቲ ጥራይ ኣይኮነን ዝገልጽ፣ ካልእ ከም ዝበልኩኹም ዝኾነ ፍሬዝ ነቲ ኣየናይ መዓልቲ እዩ፣ ኣበየናይ ግዜ እዩ፣ ኣበየናይ ግዜ ቀትሪ፣ ኣበየናይ ግዜ ታሽሚ እዩ ዝገልጽ ዝኾነ ዓይነት ሓረግ እንድሕር ኣሎ ኮይኑ ኦን ኢና ንገብረሉ ማለት እዩ። ናይ ግድን መዓልቲ ጥራይስ ከይመስለኩም። ንኣብነት ኣብታ ትሕቲኣ ዘለዋ ረኣይዋ። The accident happened on the evening ወይ ከዓ on the morning ወይ ከዓ on the afternoon ይብላ ኣሎ። ሕጂ of ኢሉ ሽዑ ረኣይዎ። Of ኢሉ ሽዑ እንታይ ኢልዋ? January 23። January 23። ትሪእዋ ኣለኹም እዚኣ? ናይ 23 ጥሪ ንግሆ፣ ናይ 23 ጥሪ ቀትሪ ወይ ከዓ ናይ 23 ጥሪ ምሸት እንድሕር ደኣ ክንብል ኮይንና ሕጂ ርአ on ትኣቱላ። ምኽንያቱ ኣየናይ ምሸትሲ ስፐሲፊክ ካብታ ሽሙ ብዕለት መልክዕ መፂኣ ሕጂ ረኣይዋ። ብዕለት መልክዕ ክትመፅእ ትኽእል እያ፣ ብኻልእ እውን ዝተፈላለየ ክትመፅእ ትኽእል እያ። እንድሕር ደኣ ዝኾነ ሓረግ ዝገልፅ ኣሎ ኮይኑ ናይ ነይቲ ንግሆያ on ነቱ እዚኣ ሓዝዋ። ዝኾነ ነገር ዝገልፅ ተዘየለ ግን in ንጥቀም ማለት እታ the ግን ኣላ ኣብ ኩለን። In the፣ on the ንብል ማለት እዩ። ረኣይዎን ሕጂ እንዳጠመርናዮ ንኸይድ ኣለና። ክልተ ኢና ርኢና ዘለና። ሕጂ እዚኣ እንድሕር ደኣ ብትርጉም ርኢናየን ክልቲኤን ብትግርኛ ብትሓትና ሃለ። ንሕና ሰንበት ምሸት ወይ ቀትሪ ወይ ንግሆ ሽሮ በሊዕና። ሰንበት ንግሆ፣ ሰንበት ቀትሪ፣ ሰንበት ምሸት ረኣይዋ ከምኡ ትኸይድ ኣላ። ሕጂ on ኮይና ኣላ። ኣብታ ትሕቲኣ ዘላ ከዓ እቲ ሓደጋ ኣብ 23 ጥሪ ናይ ምሸት፣ ኣብ 23 ጥሪስ ናይ ምሸት ወይ ከዓ ናይ ምሸት 23 ጥሪ ወይ ከዓ ቀትሪ ወይ ከዓ ንግሆ እቲ ክንገልፆ ደሊና ዘለና ምሸት ድና ክንብል ደሊና ንግሆ ክንብል ደሊና እዚ ርዱእ እዩ ማለት እዩ። ከምኡ ጌርና ታሽሙ ንገብር ማለት እዩ። ሓራይ ክልተ ርኢና፣ ሰለስተ ርኢና ምሽ? መዓልታት ኣብ ሰለስተ ከፊልና እቲ ንሕና ንነቕሓሉ ግዜ ኢልና ምሽ? ሓደ ሞርኒንግ ኢልና ንግሆ ኢልና ነርና። ኣፍተርኑን ከዓኒ ቀትሪ ካብ ፋዱስ፣ እቲ ንግሆ ዝበልናዮ ካብ ፀሓይ ካብ ትስኣሉ ክሳብ ፀሓይ ትበርቀሉ ወይ ከዓ ክሳብ ፋዱስ እዩ። ካብ ፋዱስ ክሳብ ፀሓይ ዓርቦ ከዓኒ ኣፍተርኑን ኢልናዮ። ሽዑ ካብ ፀሓይ ዕራርቦ ክሳብ ንድቅሰሉ ግዜ ዘሎ ከዓ ኢቭኒንግ ኢልናዮ። ካልእ ከዓ መዓልቲ መኽፈሊ ኣሎ ብክልተ ማለት እዩ። ደይ ኤንድ ናይት ኢልና ከዓ ንፈልዮ ኢና። ደይ ኩሉ ግዜ ካብታ ፀሓይ ትበርቕ ክሳብ ትዓርብ ዘላ ግዜ ማለት እዩ ናይ ደይ። ናይት ከዓኒ እቲ ምስ ፀልመተ ማለት እዩ፣ ክሳብ ፀሓይ ትበርቕ ንፅባሒት ዘሎ ማለት እዩ። ኣብ መዓልቲ ብክልተ መቒልና ክንሪኣ ከለና ማለት እዩ። እዚአን ሕጂ ደይ ኤንድ ናይት ጌርና ንፈልዮ ማለት እዩ። ካልኣይ ከዓ ናይት ክልተ ትርጉም እዩ ዘለዋ። ኢቭኒንግ ከዓ ማለት እያ። ልክዕ ከም ኢቭኒንግ ካብታ ፀሓይ ትዓርበላ ክሳብ ንድቅሰላ እውን ናይት ንብሎ ኢና ንሓንሳእ። ሕጂ ናይት ክልተ እዩ ትርጉም ዘለዋ። ክልቲአን ኣብዚ ክንሪአን ኢና። ደይ ኤንድ ናይት ከ ከመይ ከመይ እንታይ ዓይነት መስተዋድድ ወይ ከዓ ፕረፖዚሽን ይወስዱ ከዓ ሕጂ ክንርኢ ኢና ማለት እዩ። ቀዳመይቲ ንሪኣ ዘለና ከምዛ ትሪእዋ ዘለኹም ኦን። ኦን ሕጂ ኩሉ ግዜ ረኣይዋ። ሕጂ ከዓ እዚኣ ልክዕ ሓደ ነገር ዝገልፅ ተሎ ኣብኡ ልክዕ ከምቲ ናይ ክፋላት መዓልቲ ዝበልናዮ ናይ ደይ ወይ ከዓ ናይ ናይት ከዓ ዝገልፅ ዝኾነ ሓረግ እንተለኡ ኣየነይቲ መዓልቲ ኢኻ ትዛረብ ዘለኻ ወይ ኣየነይቲ ለይቲ ኢኻ ትዛረብ ዘለኻ እንድሕር ደኣ ዝገልፅ ነገር ኣሎ ኮይኑ ኦን ንወስድ። ረኣይዋ ልክዕ ከምቲአን ማለት እዩ እዚኣ። ሕጂ ንኣብነት ኤግዛምፕል፣ the children stayed at their grandmother's on Friday night። ረኣይዋ ሕጂ እዚኣ ብትግርኛ እንድሕር ደኣ ቀይርናያ ከምዛ ንሪኣ ዘለና እቶም ቆልዑ ብዓርቢ ምሸት፣ ረኣይዋ ሕጂ ዓርቢ ምሸት ትኾን ኣላ። ምሸት ሕጂ እዚኣ ልክዕ ከም ምንታይ እያ? ኢቭኒንግ ትኾን ኣላ ማለት እዩ ትርጉማ። On Friday evening ክትብል ትኽእል ኢኻ ወይ ከዓ ናይት ማለት እዩ እዚኣ ሕጂ። ከምዚኣ ሕጂ ክንቅፅላ እታ ትርጉም፣ ብዓርቢ ምሸት ኣብ እንዳ ዓባዮም ኣምስዮም። እዚ ግራንድማዘርስ ዝብል ዘሎ ሕጂ ገዛ ማለት እዩ። ኩሉ ግዜ እንድሕር ደኣ ናውን ከምዚ ገይሩ እንድሕር ደኣ ኣፖስትሮፍ ኣለዎ ኮይኑ ብድሕሪት ዘሎ ፍሉጥ እዩ። ሃውስ ገለ ማለት እዩ ወይ ከዓ ፍላት ገለታት ማለት እዩ። ኣብ እንዳ ዓባዮምሲ ኣምስዮም ይብላ ኣሎ። ረኣይዎ ሕጂ ትርጉሙ። ሕጂ እታ ኦን ሕጂ እታ ናይት ስፐሲፊክ ናይት ስለ ዝኾነት ማለት እዩ። ይገልጻ ኣሎ። ካልኣይቲ ኸ ረኣይዋ። There will be a full moon on the night of October 21። እዚ ሕጂ ኦክቶበር ናይ ኣሜሪካን ማለት እዩ። ኦክቶበር ከዓኒ ናይ ብሪቲሽ ማለት እዩ። እቲ ደማምፃን እግረ መገዲ ናይ እታ ሽም ዝገብር ዘለኹ እምበር ሕጂ እታ ትርጉማ ሕጂ ከዓ እንተርኢና ይረኣይዋ። እዚኣ ሕጂ እታ ናይት ኢቭኒንግ ዘይኮነት ከም ምንታይ ተገልግል ዘላ ኣብዚኣ? ከም ለይቲ፣ ከም ምሸት ዘይኮነስ ከም ለይቲ ማለት እዩ። ብትግርኛ ረኣይዋ ኣብታ ታሕትላ ኣብ ለይቲ ትብላላ፣ ምሸት ዘይኮነ ለይቲ ናይ 2 ጥቅምትስ ምልእቲ ወርሒ ክትህሉ እያ። እታ ወርሕስ ምልእቲ ክትከውን እያ፣ ወርሒ 2 ይዛረብ ኣሎ ማለት እዩ። ሙሉእ ለይቲ ሕጂ ዝዛረብ ዘሎ ካብቲ ፀሓይ ትዓርብ መሲሱ ክሳብ ዝወግሕ ዘሎ ግዜ ማለት እዩ። ኢቭኒንግ ዘይኮነስ ለይቲ ማለት እዩ። ሳልሰይቲ መወዳእታ ኸ ናይ ደይ ረኣይዋ። ናይ ደይ እውን ከምኣ ማለት እዩ። We met on our first day at college ይብላ ኣሎ። ሕጂ እዚ እንታይ ዝብል ዘሎ ብትግርኛ? ንሕና ኣብ ቀዳመይቲ መዓልቲ ናይ ኮሌጅ ረኣይዋ ሕጂ። On our first day ረኣይዋ ሕጂ። ፈርስት መፂ ኣሎ፣ ይገልፆ ኣሎ። ኣየነይቲ መዓልቲ እዩ ዝዛረብ ዘሎስ ገሊፅዎ ኣሎ ሓቀይ። ስለዚ ኦን ተኣትዋ ማለት እዩ። ልክዕ ከምታ ናይ ናይት ኣብዚአን ኩለን ስፔሲፊክ ተኮይኑ ኩለን ሓደ እየን። ገለ ዝገልጽ ዘሎ ዋላ እተን ሰለስተ ዝረኣናየን ከምኡ ዝገልጽ ስለ ዘለወን እየን ኦን ኣትይወን። ሕጂ ረኣይዎ እንዳስተውዓልኩምሉ ኺዱ። ሓራይ ሕጂ ከዓ ናይ ኢን ዘ ኸ፣ ኢን ዘ ከዓ ኣብ ደይን ኣብ ናይትን ከዓ ንእቱ ኢና ማለት እዩ። ኢን ዘ ኣሎ፣ እንደገና ኣት ናይት ከዓ ኣላ ማለት እዚአን ክንሪአን ኢና ኣብዚኣ ስላይድ እዚኣ። ሕጂ ኩሉ ግዜ ኢን ዘ ናይት ተልካ እንታይ ማለት እዩ? ሓደ ለይቲ ወይ ከዓ ሓደ ምሸት ማለት እዩ። በቃ ዘይተወሰነ ነገር፣ ሓደ ለይትስ ከምዚ ገይረ ነይረ፣ ሓደ ምሸትስ ከምዚ ገይረ ነይረ ክትብል ተኾንካ ኢን ዘ ናይት ትብል። ራእይዋ በበይና ናይ ምስቲኣ እቲኣ ናይ ምሸት ከምዚ ገይረ፣ ናይ ኢን ዘ ኢቭኒንግ እንተኮይና ናይ ምሸት ከምዚ ገይረ ገለ እያ፣ ሓደ የብላን። እዚኣ ግን ሓደ ኣላት፣ ሓደ ምሸት ሓደ ገለ ኢልኩም ክዛረቡ ተኾንኩም ኢን ዘ ትእትውላ ምስ ናይት ማለት እዩ። ኣብነት ንርአ ኣብዛ ታሕቲ ዘላ ራእይዋ። There was rain in the night። ራእይዋ ሕጂ እንታይ ትርጉም ኣላ እዚኣ? ሕጂ ሓደ ለይቲ ዝናብ ነይሩ። ሓደ ለይቲ እኮ ዝናብ ነይሩ እዩ ገለ ክትብል ትኾንካ ንሓደ ሰብ እቲ ለይትስ ኣይተፈልጠን ዘሎ ማለት እዩ። ኢንደፊኒት ኮይኑ ሕጂ ወላ ዘ ይሃሉ ዳ ኣብዚ እምበር እዚኣ ኢንደፊኒት እዩ። ኢንደፊኒት ዝበሃል ምሻ ኣሎ፣ ከምዚ ልክዕ ከም ኤ ከም ኣን ኣርቲክል ከምኡ እዩ ታሽሙ። ግን ኣብዚ ከምኡ እዩ፣ እዚ ኤክሰፕሽን ማለት እዩ። ክትርጉምዋ ከለኹም ጥራይ ከምኣ እንድሕር ደኣ ሓደ ለይቲ ከምዚ ገይረ ነይረ ገለ ክትብል ተኾንካ ኢን ዘ ናይት ትብል። ሕጂ ምስቲኣ ከይተሓውሱ ኣብዚኣ ሕጂ ትቀያየር እያ ዘላ። እቲ ኦን ኤንድ ኢን ዘን ጽቡቕ ክንመጽእ ጸኒሕና ዓንቶ። ሕጂ ግን እዚኣ ቂር ዝበለት ካብ ናይ ተን ሰለስተ ማለት እዩ። ናይት ተኮይና ኢን ዘ ናይት ሓደ ምሸት ወይ ከዓ ሓደ ለይቲ ንኽትብል ኢኻ ትጥቀመላ። ሓደ ኣት ናይት ከ? ኣት ናይት ከ ረኣይዋ። ኣት ናይት ከዓ ኩሉ ግዜ እንታይ ማለት እዩ? ምሸት ምሸት ንምባል እዩ። ኩሉ ግዜ ነገር ትገብሮ ሓደ ነገር፣ ኩሉ ግዜ ነገር ትገብሮ፣ ምሸት ምሸት ትገብሮ ነገር ተኾንካ ኣት ናይት ትብል። ወላ ሓንቲ እዚኣ ቀላል እያ። ንኣብነት ሕጂ ኤግዛምፕል ኣብዚ ንሃለ፣ he was going to college at night ወይ ከዓ ኤቭሪ ናይት ማለት እዩ። ወላ ሓንቲ ኤቭሪ ናይት ማለት ኣት ናይት እቲ ታሽሙ ተመሳሳሊ። ቁሩብ ለይቲ ኤቭሪ ናይት ኮይኑ ቁሩብ ንግሆ ምሸት ምሸት ገለ ኢልካ ታሽሙ ትገብሮ ኣለኻ። ኣብቲ ግን ኖርማል ምሸታዊ ይመሃር ነይሩ ወይ ከምዚ ከምዚ ገለ የብል ነይሩ፣ ምሸታዊ ከም ዝገብር ነይሩ ገለ ንኽትብል ትጥቀመሉ ማለት እዩ። እቲ ትርጉሙ ዳርጋ ሓደ እዩ። ምክንያቱ ምስ ኣት ናይት ትኣቱ ናይ ሕሉፍ ይኹን ናይ ህሉው ቀጻሊ ዝግበር ነበረ ነገር። እዚ ሕጂ ክትትርጎም ከላ እንታይ ትበላ? ሶሪ ቀጽለላ እያ። In order to become an accountant ይብላ ኣሎ። ሕጂ ክትርጎም ከሎ እንታይ ዝብል ዘሎ እዚ? ንሱ ሰራሕተኛ ሕሳብ ንኽኸውን ለይቲ ምሸት ምሸት ይመሃር ነይሩ። ራእይዎ ሕጂ እዚኣ። እዚ was going ማለት በቃ ምምሃር ማለት እዩ። ጎይንግ ቱ ገለታት ካልኣይ ትርጉሙ ምኻድ እንድዩ፣ ግን ምምሃር እውን ይኸውን እዩ ንሓንሳእ ትርጉሙ። ኣነ ኣብ ከምዚ ተማሂረ ክትብል ትኾንካ ሕጂ I went to something school ገለታት ክትብል ትኽእል ኢኻ ማለት እዩ። ኣነስ ኣብ ከምዚ ተማሂረ፣ ኣብ ከምዚ ሃይ ስኩል ኣብ ከምዚ ተማሂረ ወይ ገለ ተማሂረ ክትብል ልክዕ እታ ጎይንግ ቱ ዘላ ወይ ጎ ቱ፣ እታ ቨርብ ቱ ጎ ምስታ ፕሪፖዚሽን ቱ ጌርካ ኣብ ከምዚ ተማሂረ ክትብል ትጥቀመላ ኢኻ። ሕጂ እዚኣ ኣብ ኮሌጅ ተማሂሩ እዩ ዝብል ዘሎ። ንኣካውንት ትኸውን ሲ ምሸት ምሸት ኣብ ኮሌጅ ተማሂሩ ከምኣ ንክትብል እያ መፅያ ዘላ። ሓራይ ሕጂ ክልተ ርኢና ኣለና። ሓንቲ ኣት ናይት ተኮይና ቀፃሊ ንግሆ ንግሆ፣ ሶሪ፣ ለይቲ፣ ምሸት ምሸት ወይ ለይቲ ለይቲ ማለት እያ ኢልና እያ። ኢን ዘ ናይት ተኮይና ግን ሓደ ምሸት። ራእይዎ ሕጂ እንዳሰኣልኩም ልኽኢሉ። ካልኣይቲ ኤግዛምፕል እውን ሃለት ኣብዚ ሕጂ። She was very popular and loved going out night after night። እዛ ናይት ኣፍተር ናይት ካ ከምኡ ምሸት ምሸት ንክተጋንን እንተኾንካ ሕጂ ናይት ኣፍተር ናይት ትብል እምበር ተመሳሳሊ ትርጉም ረኣይዋ። ኣት ናይት፣ ናይት ኣፍተር ናይት፣ ናይትስ እውን ትብል ኢኻ። ልክ ከምቲ ሞርኒንግስ፣ ኣፍተርኑንስ ገለታት ወይ ከዓ ኢቭኒንግስ ገለታት ንብል ኢና፣ ምሸት ምሸት ንክንብል ገለ ዝበልናያ። ኣብዚ እውን ናይት ከምኡ ባዚሕና ማዕሪኦም ነምፃ ኢና። ሕጂ ሰለስተ ዓይነት ክጥቀም ንኽእል ኢና። ናይትስ ክትብል ትኽእል ኢኻ፣ ወይ ከዓ ኣት ናይት ትብል ትኽእል ኢኻ፣ ወይ ከዓኒ ናይት ኣፍተር ናይት፣ ወይ ከዓኒ ኤቭሪ ናይት ከዓ። ራእይዎ ሕጂ ተመሳሳሊ ቁሩብ እዩ ትፍልልዩ እታ ሽሙ እምበር ኩሉ ሓደ እዩ ትርጉሙ። ኣብ ከምዚ ዓይነት ዝኾነ ነገር ብዙሕ ነገር ተደጋጋሚ ነገር ትገብሮ ተኮይኑ ወይ ኣት፣ ራእይዎ ሕጂ፣ ወይ ከዓ ናይትስ፣ ኤቭሪ ናይት፣ ወይ ከዓ ናይት ኣፍተር ናይት ትብል ማለት እዩ። ሓራይ ናይ ናይት ርኢና ኣለና። ናይ ደይ ከዓ ንርአ። ናይ ደይ ሕጂ እዚኣ ዘላ ኣት ደይ ኣይንብልን ኢና፣ ኢን ዘ ደይ ግን ንብል ኢና። ኢን ዘ ደይ ክንብል ከለና ግን እንታይ ዓይነት ትርጉም እዩ ዘለዎ? ኩሉ ግዜ መዓልቲ መዓልቲ ወይ ከዓ ኣብ ግዜ መዓልቲ ንክትብል ማለት እዩ። ኩሉ ግዜ ልክዕ ከም at night ዝበልናዮ ናይ day ክንብል ተኮይንና ናይ መዓልቲ መዓልቲ ትገብሮ ኩሉ ግዜ እንታይ ንብል? In the day ማለት እዩ። ራእይዋ። In the night፣ in the day በበይኒ ኣብቲ ጠቃቅሙ። In the night ኮይኑ ሓደ ምሸት ወይ ከዓ ሓደ ለይቲ ማለት ኢልና። In the day ግን ልክዕ ከምታ at night ወይ ከዓ nights ዝበልናያ ልክዕ ከምኣ ትኾን ኣላ ማለት እዩ። ራእይዋ ሕጂ ታሽሙ ከይተተሓዋወሰኩም። In the day ተኮይና መዓልታዊ ትገብሮ ነገር። ሕጂ ኤግዛምፕል ንሃለ፣ it gets very hot in the day ይብለና ኣሎ። ራእይዋ ሕጂ እንታይ ዝብል ዘሎ ሕጂ? ዋላ በቲ ተንስ ራእይዎ። ተንስ እንታይ ኣሎ? ሲምፕል ተንስ። ኩሉ ግዜ ሲምፕል ተንስ እንታይ እዩ? ኩሉ ግዜ ዝግበር ነገር እዩ ዝገልጸልና። ሕጂ ብትርጉማ እንድሕር ርኢናያ እንታይ እያ ትብል ዘላ? ኣብ ግዜ መዓልቲ ኩሉ ግዜ ሙቐት እዩ። ራእይዋ ሕጂ ኩሉ ግዜ ትኸውን ኣላ። ሕጂ in the day ኣብ ኩሉ ግዜ ኣብ ግዜ መዓልቲ ዝኸውን ነገር እንድሕር ደኣ ክትብል ደሊኻ in the day ኢኻ ትብል። ራእይዋ ኩሉ ግዜ ብለይቲ ክትብል ተኾንካ ከም ዝበልናዮ ኣርባዕተ ዓይነት ኣማራጺ ተዓንተይ ዝበልኩም ከምኡ ትጥቀም በዓል at night ዘለዎ ማለት እዩ። ራእይዋ ሕጂ ኣብዚ ንክልቲአን ትጠምር ኤግዛምፕል ኣብ ታሕቲ ርአ ኣምፅእ ኣለኹ። She works at night and sleeps in the day ኢና ንብል። ራእይዋ ንሳ ኩሉ ሳዕ ኣብ ግዜ ለይቲ ትሰርሕ፣ ኣብ ግዜ መዓልቲ ድማ ትድቅስ። እቲ ትግርኛ ከም ድላይኩም ኣብ ግዜ መዓልቲ ወይ መዓልቲ መዓልቲ በልዎ፣ ግን እቲ ሓሳብ ተረድእዎ። In the day ተኮይኑ ኩሉ ግዜ፣ ኩሉ ግዜ ኣብ መዓልቲ ማለት እዩ። At night ከዓ ከምኣ ናታ ናይ ብምሸት ኩሉ ግዜ ንክትብል ማለት እዩ። ከምዚኣ እኒኣ ንጥቀመለን ሕጂ። ደሊኻ ኣብ ኩሉ ሳዕ ኣብ ግዜ ለይቲ በል ወይ ከዓ ለይቲ ለይቲ በል ንዓኹም ምልከት ኣብቲ ኣተራጉማ ማለት እዩ። ግን ኩሉ ሳዕ ከም ዘጋጥም እዩ ዝገልጽ ዘሎ ከምዚ ዓይነት እንድሕር ደኣ ኣትይዎ ማለት እዩ። ሕጂ ርኢና ኣለና ማለት እዩ። ናይ in the night ርኢና፣ in the day ርኢና፣ at night ርኢና። እንደገና ከዓ እቶም nights ገለታት ኮ ድሓር እውን ክደግሞም እየ ኣብታ ካልኣይ ትመጽእ ዘላ ስላይድ ኣሎ። እዚኦም ጥራይ ሕጂ ሓዝዎም። ሓራይ ሕጂ ከዓ ናይ ብ by ከዓ፣ by ከዓ ንክልቲኦም ንጥቀመሎም ኢና፣ ን night ን day ን ማለት እዩ። ኣብ morning and ታሽሙ የለን። By late afternoon ትብል ኢኻ። By ንክትብል ሕጂስ እቲ ቅድሚ እቲ ግዜ ከም ዝምእኻሉ ነገለ ንክትብል እምበር ከም ታሽሙ ብዙሕ ኣይነእተሎም ኢና። ቀንዲ ግን ኣብዞም ክልተ ንእትዎም ኢና፣ ኣብ night ን ኣብ day ን ማለት እዩ። ትርጉሞም ከዓ ብ ማለት እያ፣ ወላ ሓንቲ ብቐትሪ ብለይቲ ንክትብል ትኾንካ ማለት እዩ። ንኣብነት ኤግዛምፕል ናሃለ ኣብዚ they sleep by day and hunt by night ንክትብል ትኾንካ ሕጂ ርአ ሕጂ ብግዜ ቀትሪ ወይ ከዓ ብቀትሪ ክትብል ትኽእል ኢኻ። ብግዜ ቀትሪ ወላ ሓንቲ፣ ሶሪ፣ ቀትሪ ዝብል ዘለኹ ሕጂ መዓልቲ ማለት እየ። ካብ ንግሆ ክሳብ ፀሓይ ትዓርብ ዘሎ ንምባል ማለት እየ። ከምኡ ትብል ተኾንካ ሕጂ by day ትብል። ብለይቲ እንተኮይኑ ድማ by night። ሕጂ ብዚኣ evening ገለ ዝበሃል ነገር የለን። ኣብዚኣ by እንተኮይና ምልእታ እታ ለይቲ ፀሓይ ዓሪባ ክሳብ ትበረቕ ዘላ ግዜ እያ ታሽሙ ዘላታ ማለት እዩ። ኣብዚኣ ካልኣይቲ ይሰርሕን እያ። ሕጂ ትርጉማ እናሃለት ኣብዛ ታሕቲ ንሳቶም ብመዓልቲ ይድቅሱ ብለይቲ ድማ ይሰርሑ ንክትብል ከምስታት ሕጂ ታሽሙ። ሕጂ እዚ by and at night and by night ዳርጋ ተመሳሳሊ ክኸውን ኣሎ። መብዛሕትኡ ግዜ ግን ክትነፃፅር ትኾንካ ኢኻ by ትብል። ምስ መዓልቲ ክትነፃፅር ከለኻ ማለት እየ። ብለይቲ ዘይኮነስ ብቐትሪ ብከምዚ ገለታት ክትብል እቲኣ ግን ብለይቲ ገለታት at night ጥራይ ወይ ለይቲ ለይቲ ንክትብል ኢኻ ትጥቀመላ። ሕጂ ራእይዋ ናብቲ ተፈላለየን ብብ እንድሕር ተርጊምኩማ ግን ክርዳእኩም እዩ ከሎ ዋላ ሓንቲ። እቲኣ ለይቲ ለይቲ at night፣ by night ግን ብለይቲ ማለት እዩ። ሕጂ መብዛሕትኡ ግዜ ግን ኩሉ ግዜ ብለይቲ ዝፍጸም ነገር እዩ ዝብል መብዛሕትኡ እዩ እምበር ሰሓቲ እውን ኣሎ እንዲ ንሓንቲ እውን ብለይቲ ከይዶም ብቐትሪ እዮም ከምዚ ገይሮም ከይዶም ንሓንቲ ታሽሙ ዝበልካያ እውን ንሓንቲ ነገር እውን ክትገልጸላ ትኽእል ኢኻ። ብለይቲ ቢሎም ገለታት ክትብል ትኽእል ኢኻ። በቃ ብብ እንድሕር ሒዝኩማ ጽብቕቲ ክትርዳእኩም እያ እታ by night ዘላ ብቐትሪ ብለይቲ ዘላ። ሕጂ እታ by ብብ ሓዝዋ ንጽርቲ፣ እታ at night ዘላ ግን ለይቲ ለይቲ ሓዝዋ። ካልእ ከዓ ተወሳኺ ጥቕሚ ራእዮ ናይ at night and in the morning። ሕጂ ክልቲአን ጥራይ እየን እዚአን። ሕጂ ንኣብነት ቅድሚ ቀትሪ ድሕሪ ቀትሪ ክትብል ተኾንካ at night ማለት ድሕሪ ቀትሪ ልክዕ ከምዛ እዚኣ። ሕጂ at night ማለት PM ማለት እያ። ከምኣ ራእይዋ። In the morning ካ AM ጌርኩም ሓዝዋ። ወላ ሓንቲ ከምዚኣ ከዓ ክትርጎም ትኽእል እያ። In the morning ሕጂ ከምቲ ዓንተዮ ዝበልናዮ ምስቶም ግሩቦም ኣብቲ ቀዳመይ ዘላ ብዛዕባ in the afternoon ገለታት ዝበልናዮ ናይ ንግሆ ናይ ምሸት ገለ ንኽብል ንጥቀመላ ኢና። ዋላ እዚ AM ሕጂ ናይ ንግሆ ክትብል ትኽእል እያ። ሰዓት 4 ናይ ንግሆ፣ ሰዓት 5 ናይ ንግሆ እውን ትብል ኢኻ። ራእይዎ ኣብ ኩሉ መሳሰል ከምዚ። ሕጂ ብፍላይ ግን በታ PM and AM ብኣ እንድሕር ሓዝዋ ነዚአን ክልቲአን ኤክሰፕሽን ማለት እዩ። At night ከዓ ኣብዚኣ ለይቲ ለይቲ ዘይኮነስ ናይ ምሸት ወይ ከዓ ድሕሪ ቀትሪ ንኽትብል ኢኻ ትጥቀመላ ኣብዚኣ። ኣብዚኣ ዝገልፃ ዘለኹ ማለት እዩ። ሕጂ ንኣብነት ምስ ታሽሙ ኢኻ ትኸይድ። ረኣይዎ፣ ሕጂ ሰዓት ጠቒስካ እንድሕር at night ኢልካ፣ እዚኣ ሕጂ ርድእቲ እያ። ሰዓት 11 ናይ ምሸት ማለት እዩ እምበር ሰዓት 11 ምሸት ምሸት ማለት ኣይኮነን። ረኣይዎ፣ ሓንቲ እያ ዘላ ኣብዚኣ። ፓስት ተንስ ኣላ ሕጂ ንሓንቲ ነገር እያ። ግን እዚኣ ሕጂ ካልኣይቲ ትርጉም ናይ at night ማለት እዩ። ሕጂ ኤግዛምፕል፣ we didn't get back till 11 o'clock at night። ረኣይዎ ሕጂ ንሕና ክሳብ ሰዓት 11 ድሕሪ ቀትሪ ወይ ክሳብ ሰዓት 11 ናይ ምሸት እውን ንብል ኢና ኣይተመለስናን ኔርና ይብል ኣሎ። ረኣይዎ፣ ሕጂ እዚኣ ካልኣይቲ ትርጉም ናይ at night፣ ኣስተውዕሉላ። እታ in the morning ከዓ ናይ ንግሆ ወይ ከዓ ቅድሚ ቀትሪ ንክትብል ማለት እዩ። ኤግዛምፕል፣ we had to get up at 4 in the morning። ረኣይዎ ሕጂ ንሕና ሰዓት 4 ቅድሚ ቀትሪ ወይ ሰዓት 4 ናይ ለይቲ ንብል ኢና እውን ብትግርኛ፣ ቅድሚ ቀትሪ በቲ ሕጋዊ ኣዘራርባ ማለት እዩ፣ ክንትስእ ተገዲድና ይብል ኣሎ። ረኣይዎ ሕጂ in the morning and at night። ረኣይ ሕጂ እዚአን ኤክሰፕሽን ኣለወን ኣብዚኣ። ሓራይ፣ እዚኣ ናይ መወዳእታ ዘላ ታሽሙ ዳርጋ ገሊፀ እየ ኩሉ ብዚ ዘይተገልፀ ዳርጋ የለን። ትርእይዎ ኣለኹም እዚ ሕጂ እዚ in the morning ወይ ከዓ in the mornings፣ in the evening ወይ ከዓ in the evenings ገለታት ኢልና ነብል ኢና ኢለኩም ነይረ። ሕጂ ከዓ ወይ ከዓ ነቲ in the እውን ክነጥፍኦ ንኽእል ኢና ኢለ ኣብ ብራኬት እውን ገይረ ኣምፅኣ ኣቢለ ኣለኹ። ሕጂ ናቱ እዩ እዚ ዋላ ሓንቲ። ከምዚ እንተኮይኑ ኤቭሪ ማለት እዩ። ከም ዝበልናዮ in the evening ማለት ምሸት ምሸት እንድሕር ደኣ ፕሉራል ኮይና in the evenings ማለት እየ። ከምኡ እንድሕር ኣላ ኮይና ምሸት ምሸት ማለት እዩ። ገለ ምሽ ኢልናዮ ኢቭኒንግስ ከዓ ክንብል ንኽእል ኢና በይና። ምሸት ምሸት ወይ ከዓ ሞርኒንግስ ከዓ ንግሆ ንግሆ ንክትብል ማለት እዩ። እታ ሰዓት ካብ ሰዓት ፀሓይ ትበርቕ ክሳብ ፋዱስ ዘሎ ግዜ ንክትብል ማለት እዩ። ረኣይዎ፣ ናይትስ እውን ኢለ ነይረ ዓንተወይ፣ ከምኡ ማለት እዩ። ልክዕ at night and nights፣ every night ሓደ ኢለኩም ነይረ። ረኣይዎ፣ ከምዚ እውን ክፀንሓኩም ይኽእል እዩ። ኩሉ ግዜ ዝተደጋጋሚ ግዜ እዩ ማለት እዩ ንዕኡ ዝገልፅ። ሕጂ ኤግዛምፕል፣ I work nights, so I'm usually asleep during the day። During the day ማለት in the day ሓደ እዩ፣ ዋላ ሓንቲ። ኩሉ እቲ ታሽሙ ሙሉእ ማለት እዩ ዲዩሪንግ እንተኮይኑ። ሕጂ እንታይ ዝብል ዘሎ? ኣብ ግዜ ለይቲ ወይ ከዓ ለይቲ ለይቲ ይሰርሕ፣ ቀትሪ ቀትሪ ወይ ከዓ ኣብ ግዜ ቀትሪ ይድቅስ እዩ ዝብል ዘሎ። ረኣይዎ፣ ልክዕ ከምታ at night ተኪኣታ እታ ናይትስ ማለት እዩ። ካልእ ከዓ ረኣይዎ፣ ኣብዚ ታሕቲ ኦል ተለዎ ዝኾነ ካብቶም ተማሂርናዮም ሓሙሽተ ዓይነት ምሽ ተማሂርና፣ ሞርኒንግ ርኢና፣ ኢቭኒንግ ርኢና፣ ኣፍተርኑን ርኢና፣ ናይት ርኢና፣ ደይ ርኢና። ነዚኦም ሓሙሽቲኦም ዋላ ዝኾነ ዓይነት ናይ ግዜ ኦል ተለዎ ቅድሚኡ ብምሉኡ ማለት እዩ። ዘ ሆል ማለት እዩ። ዋላ ሓንቲ ብምሉኡ እቲ ታሽሙ ማለት እዩ። ኦል ደይ፣ ኦል ሞርኒንግ። ርኣ ሕጂ ምሉእ ንግሆ፣ ምሉእ መዓልቲ፣ ምሉእ ለይቲ ንኽንብል ንጥቀመሉ። ዝረኣይዋ እዚ ኳንቲፋየር እንዲ ግን ኣብኡ ከሎ ንእግረ መገድኹም የምፅኦ ዘለኹ። The restaurant serves food all day። ራእይዎ ሕጂ እንታይ ዝብል ዘሎ? እታ ቤት ምግቢ ሙሉእ መዓልቲ ኣገልግሎት ትህብ። ራእይዎ እታ ሽሙ። እዚ ሕጂ ሓንቲ ኤግዛምፕል እያ። ንኹሉ ግን ኦል ተለዎ ብምሉኡ እቲ ግዜ ማለት እዩ። ሕጂ እንድሕር ደኣ መጠቓለሊ ጌርና እንታይ ርኢና? መጀመርታ ኢን ዘ ርኢና። ሕጂ ኢን ዘ ሰለስቲአን ተን ታሽሙ እንድሕር ኣትይወን፣ እንድሕር ደኣ ኢን ዘ ሞርኒንግ፣ ሕጂ ሞርኒንግስ ዘይኮነስ ስ ዘይብላ ዘይተባዝሐት እንድሕር ኮይና ናይ ንግሆ፣ ናይ ምሸት፣ ናይ ቀትሪ ማለት እየን ኢልና እየን። ራእይዎ እንተተባዚሐን ከዓ ንግሆ ንግሆ ማለት እየን ኢልና እየን። እቲ ኢን ዘ እውን ክነጥፍኦ ንኽእል ኢና እንተባዚሕናዮ እውን። ከምዚ ሕጂ ሞርኒንግስ፣ ኣፍተርኑንስ ገለታት ክንብል ንኽእል ኢና። ከምዚ እንድዕ በይኑ ማለት እቲ ኢን ዘ ነጥፍኦ ለይቲ ምሸት ምሸት፣ ንግሆ ንግሆ፣ ቀትሪ ቀትሪ ንኽንብል ማለት እዩ። እንተዘይኮይኑ እንድሕር ደኣ ዋላ እውን ክነእትዎ ንኽእል ኢና። እንድሕር ዘየባዚሕናየን ግን ናይ ንግሆ ናይ ቀትሪ ማለት ኢና ኢልና እየን። ካልእ ኢን ዘ ናይት ርኢና። ኢን ዘ ናይት ተኾይና ሓደ ለይቲ ወይ ሓደ ምሸት ማለት እያ። ዘይተፈልጠት ምሸት፣ ሓደ ለይቲ እኮ ከምዚ ገይረ ነይረ፣ ሓደ ምሸት እኮ ከምዚ ገይረ ነይረ ንኽትብል ኢልና። ኢን ዘ ደይ ተኾይና ግን መዓልቲ መዓልቲ ማለት እዩ። ኣብ መዓልቲ መዓልቲ እቲ ተን ክልተ ምስ ፈለናየን ተን ግዜ ካብ ፀሓይ ትበርቀሉ ክሳብ ፀሓይ ትዓርብ ምሽ ኢልና ኣብዚ ግዜ ዘሎ ምሉኡ ንኽትብል ኢን ዘ ደይ ተልካ ምሉእ መዓልቲ መዓልቲ ንኽትብል ማለት እዩ። መዓልቲ መዓልቲ ሕጂ ከምዚ መዓልታዊ ማለት ዘይኮነስ ኣብ ግዜ ቀትሪ ቀትሪ ንምባል እዩ። ብትግርኛ ቀትሪ ቀትሪ እውን ንብሎ ኢና። ብምሉእ ዘሎ ግዜ ካብ ንግሆ ክሳብ ፀሓይ ትዓርብ ንኽትብል። ራእይዎ ሕጂ በበይነን እየን። ኢን ዘ ናይት ኢልካ ሓደ ለይቲ ማለት እዩ። ኢን ዘ ደይ ግን ሓደ መዓልቲ ዘይኮነ ቀትሪ ቀትሪ ማለት እዩ። ኣት ናይት እውን ንብል ኢና ኢልና፣ ኣት ደይ ኣይንብል ኢና። ኣት ናይት ከዓ ልክዕ ኢን ዘ ደይ፣ ኣንፃር ናይ ኢን ዘ ደይ ማለት እዩ። ለይቲ ለይቲ ንኽትብል። ካልእ ኸዓ nights እውን ክንብል ንኽእል ኢና ኢልና። ልክዕ ከምዚ mornings፣ afternoons ብዘይካ እቲ in ዘውፂእና ምሽ ከምኡ ንብል ንኽእል ኢና ኢልና። ልክዕ ከም መዓልታዊ፣ ሶሪ፣ ለይቲ ለይቲ ንኽትብል ማለት እዩ፣ ወይ ከዓ ምሸት ምሸት ንኽትብል። ካልእ ኸዓ night after night እውን ንብል ኢና። ርኣይ ሕጂ ኣማራፂ ወይ every night እውን ኢልና። ካልእ ኸዓ እንታይ ርኢና? By day፣ by night። By day ከዓ ብመዓልቲ ማለት እዩ፣ by night ከዓ ብለይቲ ንኽትብል ማለት ኢልና። እዚአን እየን እተን ዝተማሃርናየን ሎመዓልቲ ማለት እዩ። ኣብዚአን ኣገደስቲ እየን፣ ኩሉ ግዜ ኣብ መዓልታዊ ንጥፈታትና ንዛረበን እየን። ፕሊስ ደጊምኩም መሊስኩም ብገለ ረኣይዎ። እሞ በሉ ክቡራት ተኸታተልተይ፣ ንሎመዓንቲ ዘዳለኽዎን መደብ ነዚኣ እየን ዝመስላ ነይረን። ኣይ ሆፕ ጠቓሚ ኮይኑ ረኺብኩሞ ክትኮኑ ተስፋ ገብር። ካልእ ግዜ ብኻልእ ኣርእስቲ ክምለሰኩም እየ። ቅድሚኡ ግን ፕሊስ በጃኹም እዛ ሼር፣ ላይክ፣ ሳብስክራይብ ኣይትሕመቑ ኢኹም። ምኽንያቱ እዛ ቻነል ከምዛ ትሪእዋ ዘለኹም ሓዳሽ እያ ዘላ። ሕጂ ናትኩም ላይክ፣ እቶም ዝረኣኹሞ ላይክ ግበሩ፣ ሼር ከዓ ግበሩ ናብ ካልእ ክባፃሕ ማለት እዩ። ከምዚኣ እንድሕር ጌርና እዛ ቻነልና ክትዓቢ እያ ማለት እዩ። እሞ ካልእ ግዜ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ ንዓኹም።